ሕጂ ድማ ብዛዕባ ናቪጌሽን ፔን እትብል ሓንቲ ፊቸር ክምህረኩም እየ ማለት እዩ። ከምዚ ትሪእዋ ዘለኹም ሓንቲ ዶክመንት ከፊተ ኣለኹ። ኣብዚ እዛ ዶክመንት እዚኣ ተጻሒፋ ኩላ ፎርማት ኮይና ተወዲኣ ኣላ። ክልተ ፔጅ ኣለዋ ማለት እዩ። ሕጂ ኣብዚኣ ቪው ትብል ምስ ኣተኹም ኣብዚ ሪበን ማለት እዩ፣ ቪው ትብል ኦፕሽን ኣላትኩም። ብድሕሪኡ ኣብዚ ሾው ትብል ሓንቲ ግሩፕ ኣላ። ኦኬ፣ ኣብዛ ሾው ትብል ግሩፕ ክትጸንሓኩም እያ። ኣብዚኣ ምስ ኣተኹም ሰለስተ ነገራት ኣለዋ። ሩለር ትብል ኣላ፣ ግሪድ ላይንስ ትብል ኣላ፣ እታ ሳልሰይቲ ናቪጌሽን ፔን ትብል ክትጸንሓኩም እያ። እዛ ናቪጌሽን ፔን ትብል ሰሌክት እንድሕር ደኣ ጌርኩማ ወይ ቸክ እንድሕር ደኣ ጌርኩማ፣ እዛ ናይ ናቪጌሽን ትርእይዋ ዘለኹም ሓንቲ ፔን መጺኣትልና ኣላ ማለት እዩ። ሕጂ ኣብዛ ናቪጌሽን እትብል ፔን ሰለስተ ነገራት ኣለዋ። ሄዲንግ፣ ፔጅስ ኤንድ ሪዛልትስ ትብል ኣላ። ኣብዛ ሄዲንግ ትብል እንድሕር ደኣ ኣቲና፣ ኣብዚኤን ትርእይወን ዘለኹም እተን ኣርእስትታት ማለት እዩ። እዚኤን ኣርእስቲ ገይሮመን ዘለዉ ኣብዚ ናታተን ፎርማት እንድሕር ደኣ ርኢኹመን፣ እዚኣ ቀዳመይቲ ንኣብነት ሕጂ ናይ ታይትል ስታይል ኣለዋ ማለት እዩ። እዚኤን ከኣኒ ብሄዲንግ 1 ማለት እዩ። ከም ኣርእስቲ ስለ ዝኾና ሄዲንግ 1 መሪጾምለን ኣለዉ ማለት እዩ። ሕጂ ኣብዚ ምስ ኣተና ኣብዚ ናቪጌሽን ፔን እዚኤን እንድሕር ደኣ ሰሌክት ጌርናየን በተን ሄዲንግስ ጥራይ እየን ዘምጻልና ማለት እዩ። እተን ሄዲንግ 1 ክኾና ክእላ፣ ሄዲንግ 2፣ ሄዲንግ 3 እናበለ ይፈላለ እዩ። ሕጂ እተን ሄዲንግ ሄዲንግ ዘበላ፣ እተን ኣርእስቲ ኣርእስቲ ዘበላ ኣብዚ የምጻልና ኣሎ ማለት እዩ። ትሪእዎ ኣለኹም። መሊሱ ኣብዚ ኸኣ እንታይ ኣለና? እቲ ትሕዝቶ ኸኣ ናብቲ ትሕዝቶ ብሄዲንግ ዓይነት ፎርማት ተዳልዩ ዘሎ ኸኣኒ ናብዚ ኸኣ ኣብዚ ቆራሪጹ የርእየና ኣሎ ማለት እዩ። ኣብዚ እንድሕር ደኣ ርኢኹሞ ቢግ ናምበር ስሞል ፕላንትስ ትብል ዘላ ነዛ ኣርእስቲ እዚኣ የምጽእልና ኣሎ። ሕጂ ብቐሊሉ ናብቲ ኣርእስቲ፣ ናብታ ደሊና ዘለና ኣርእስቲ ንኽንከይድ ተኽእለና ማለት እዩ እዛ ናቪጌሽን። ንኣብነት ሂሊንግ ቤነፊትስ ኦፍ ሄርብስ ትብል ዘላሲ ኣብዚ ፔጅ 2 ወይ ድማ ኣብ ፔጅ 20 ክትህሉ ትኽእል እያ። ኦኬ፣ ሕጂ ኣክንዲ ናብ ፔጅ 20 ከምዚ እናገበርካ ስክሮል እናገበርካ ንታሕቲ ኣክንዲ ትኸይድ እንታይ ክትገብር ትኽእል ኢኻ ማለት እዩ። በዚ ናቪጌሽን ጌርካ ኣዋላ ፔጅ 100 ዘላ ሰሌክት ክትገብራ ትኽእል ኢኻ ማለት። ንኣብነት እዚኣ ሂሊንግ ቤነፊት ኦፍ ሄርብስ ትብል ዘላ ክሊክ እንድሕር ጌርያ ሪኢኹማ ኣብ ፔጅ 2 እያ ጸኒሓ። ስለዚ ኢሚዲየትሊ ናብ ፔጅ 2 ወሲዳትኒ፣ ልክዕ ናብታ ኣርእስቲ እቲኣ ኸኣ ወሲዳትኒ ኣላ ማለት እዩ። ስለዚ ኣብዚ ክሰርሖ ዝደሊ ስራሕ ይሰርሕ ማለት እዩ። ሕጂ እዚኣ እታ ቀዳመይቲ ጥቕሚ እያ ናይዛ ናቪጌሽን ፔን፣ ብሄዲንግስ ትፈልየና ኣላ ማለት እዩ። ሕጂ እተን ሄዲንግስ ከኣኒ ነናተን ኣርእስቲ ኣለወን። ከምዚ ትሪእዎን ድማ ኣብስተን ጥቓኣን ኣሮው ትመስል ነገር ኣላ። እዚኣ ኤክስፓንድ ኤንድ ኮላፕስ መግበሪያ። ኣብዚ እንድሕር ኣቲና እዚ ሕጂ ኮላፕስ ክኾን ኣይክእልን እዩ። እዚ ግን ኣርእስቲ ኮይኑ እዚ ሓደ ርእስቲ እዩ። እዚ ኸኣ እቲ ትሕዝቶ ኣብቲ ትሕቲ ርእስቲ ዘሎ እዩ ማለት እዩ። ሕጂ ረእዮ እንድሕር ደኣ ክሊክ ጌርያ እዚኣ እቲ ትሕዝትኡ ምስቲ ርእስቲ እንታይ ኮይኑ ኣሎ ተጨቢጡ ኣሎ ማለት እዩ። ሕጂ ናብ ኣሮው ተቐይራ ኣላ። እዚኣ ኸኣ ረእይዋ። ሕጂ ከምኣ ገይረ ኩለን ኮላፕስ ክገብረን እየ ማለት እዩ። ሕጂ እዚ ንምንባብ ንምትዕርራይ ኣዝዩ ይሕግዘካ ማለት እዩ። ኣነ እንድሕር ደኣ ኣብዛ ሂሊንግ ሄርብስ ትብል ጥራይ እንድሕር ደኣ ዝጸሓፍ ኣለኒ ኮይኑ ነዚኣ ጥራይ ዘርጊሐ ኣብዚ ዝኾነ ይጽሕፍ ማለት እዩ። ኦኬ፣ መሊስኻ ኮላፕስ ገብራ። ኣብዚ ኸይደ ከኣኒ ድሌተይ ጽሒፈ መዓራርየ ከኣኒ ነዚኣ ኸኣ ኮላፕስ ክገብራ ኸኣ ይኽእል ማለት እዩ። ሕጂ ብኸምዚ ኣገባብ ጌርና ክንጥቀም ንኽእል ኢና። እታ ካልኣይቲ ኦፕሽን ዘላትና ኸኣ ፔጅስ ትብል ኣላትና። ኣብዚ ፔጅስ ዝብል እንድሕር ደኣ ኣቲና ሪኢኹሞ ኣለኹም። ሕጂ ኣብ ሓደ ስለ ዝጠርነፍናዮ ኣብ ሓደ ፔጅ ጌራ ኩሉ እቲ ትሕዝቶ ተርእየና ኣላ። ሕጂ እዚኤን ኩለን ክዝርግሐን እየ ኣነ። ናብታ ዝነበረታ እታ ዶክመንተይ ክመልሰ እየ። ኦኬ፣ ሕጂ ብምሉኡ ዘርጊሐ ኣለኹ። ትሪኦ ኣለኹም እቲ ዶክመንተይ ሕጂ ክንደይ ፔጅ እዩ ዘሎ? ኣብ ክልተ ፔጅ ተዘርጊሑ ኣሎ ማለት እዩ። ሕጂ ባይ ፔጅ ገይረ ናቪጌት ክገብር እንድሕር ደኣ ደልየ፣ ንኣብነት 100 ፔጅስ እንድሕር ኣሎ ኮይኑ እቲ 100 ፔጅስ ኣብዚ ክዝርዘር እዩ። ናብ መበል 100 ፔጅ ዘላ ክትከይድ ከኣ ብቐሊሉ ክትከይድ ትኽእል ኢኻ ማለት እዩ። እታ ሳልሰይቲ ኦፕሽን ኣብዚ ናቪጌሽን ንረኽባ እዛ ሪዛልትስ ትብል እያ ማለት እዩ። እዛ ሪዛልትስ ትብል ዘላ ምስዛ ሰርች ዶክመንት ትብል እያ ትሰርሕ። ኣብዚ ሰርች ሕጂ ኣብዚ ዶክመንት እዚ ሰርች ክንገብሮ ንኽእል ነገር፣ ንኣብነት ዝኾነ ንጽሓፍ ሄርብስ ኢለ እንድሕር ደኣ ጽሒፈ ትሪእዎ ኣለኹም ብምሉኡ እቲ ሄርብስ ዝብል እንታይ ገይራቶ ኣላ? ቀዳማይ ነገር ሃይላይት ገይራቶ ኣላ። ካልኣይ ከኣ ኣብዚ ከኣ በብቲ ዝርከበሉ ቦታ ገይራ ከኣ ኣምጺኣትለይ ኣላ። ሕጂ ሄርብስ ዝብል ዝደለኻዮ 25 ሪዛልትስ ረኺብና ኣለና ትብል ኣላ። ኣብዚኣ እንድሕር ኣትየ ርእይዋ። ኣብዚኣ ሄርብስ ትብል ረኺባ። ኣብዚኣ ክሊክ ተገይረ ነዚኣ ሄርብስ። ኣብዚኣ ተገይረ ከምዚኣ እናገበርካ ከኣኒ ኩለን እተን ሄርብስ ዝብላ ዘለዋ ነይነይቲ ኢኻ እታ ደሊኻያ ዘለኻ፣ ከተመዓራርያ ዲኻ፣ ከተንብብ ዲኻ፣ ኣብኣ ደሊኻ ድሌትካ ክትገብር ትኽእል ኢኻ። ከምዚ እናገበርካ ናቪጌት ክትገብር ትኽእል ኢኻ ማለት እዩ። ዊዝን ወርድ ባይ ወርድ ናቪጌት ከኣ ክትገብር ትኽእል ኢኻ ማለት እዩ። ስለዚ እዛ ናቪጌሽን ፔን ኣዝያ ጠቓሚት ዝኾነት እያ። ከምዚ እናገበርኩም ከኣኒ ክትጥቀሙላ ከኣ ተስፋ ገብር ማለት እዩ። ከተጥፍእዋ እንድሕር ደሊኹም እታ ናቪጌሽን ፔን ኣብኡ ከለኹም እዚኣ ክሎዝ ክትገብርዋ ትኽእሉ ኢኹም። እንተዘይኮይኑ ከዓ ኣብታ ቪው ኣቲኹም እታ ቼክ ዝገበርናያ ንዓ ኣንቼክ ትገብርዋ ማለት እዩ። ከመይ ጌርና ኢና ዝኾነ ቃል ወይ ድማ ፍሬዝ ኣብ ዶክመንትና ንደሊ? እያ እዛ ናይ ሕጂ ትምህርትና ክትከውን። ሕጂ ከም ትሪእዋ ዘለኹም ሓንቲ ዶክመንት ከፊተ ኣለኹ። ኣብዛ ዶክመንት ዝኾነ ቃል ዝደለኽዎ ክረኽቦ እንድሕር ደኣ ደልየ ብቐሊሉ ኣብዚኣ ሆም ትብል ምስ ኣተኹ፣ ብዛ ሆም ትብል ታብ ናይዛ ሪበን ምስ ኣተኹ፣ በዚ ጸግዒ ምስ ከድኩም ኤዲቲንግ ዝብል ግሩፕ ክትረኽቡ ኢኹም። ኦኬ፣ ኤዲቲንግ ዝብል ግሩፕ ኣብዚ ፋይንድ፣ ሪፕሌስ፣ ሰሌክት ዝብሉ ሰለስተ ነገራት ዝሓቆፈ እዩ። ኣብታ ቀዳመይቲ እታ ፋይንድ ትብል ክሊክ ምስ ገበርኩም በዚ ናይ ናቪጌሽን ፔን ክመጸና እዩ። ኣብቲ ናቪጌሽን ፔን ሽዑ እዚኣ ሪዛልት ትብል እታ ሳልሰይቲ ታብ እንድሕር ደኣ ሪኢኹማ እሳ እታ ፋይንድ እያ ማለት እዩ። ሕጂ ዝኾነ ቃል እትደልይዎ ኣብዚ ትጽሕፍዎ፣ ኤሪትሪያ ኢለ እንድሕር ደኣ ኣነ ደልየ እተን ኤርትራ ዝብላ ቃላት ኩለን ኣብዚ ሃይላይት ኮይነን ኣለዋ ማለት እዩ። ኣርባዕተ ኤርትራ ዝብላ ፊደላት ከም ዘለዋ ኣምጺኣትለይ ኣላ ማለት እዩ። ንሳተን ከኣ ኣበይ ኣበይ ከም ዝርከባ ከኣ ኣብዚ እናጸቐጥኩ ክርእየን ይኽእል እየ ማለት እዩ። ኦኬ፣ ኣብዚ ክጸቅጥ ከለኹ እታ ሃይላይት ትገብረለይ ኣላ ኣበይ ከም ዘላ እታ ቃል ማለት እዩ። ኦኬ፣ ስለዚ ከምዚ እናገበርኩም ትደልይዎ ዎርድ ወይ ድማ እቲ ቃል ወይ ድማ እቲ ፍሬዝ ክትረኽብዎ ትኽእሉ ኢኹም ማለት እዩ። ኦኬ፣ ቀጺልና መሊስና ኣብዛ ፋይንድ ትብል ዘላ ኣብታ ጎና ዳውን ኣሮ ኣላ። ኣብኣ ክሊክ እንድሕር ደኣ ጌርና ኣብታ ካልኣይቲ ኣድቫንስድ ፋይንድ ትብል ኦፕሽን ኣላትና። ነዛ ኣድቫንስድ ፋይንድ እንድሕር ደኣ ክሊክ ጌርናያ ትሪእዋ ዘለኹም ናይ ፋይንድ ኤንድ ሪፕሌስ ዊንዶው ኣምጺኣትና ኣላ ማለት እዩ። ኣብዚ ዊንዶው እዚ ሕጂ እታ ንዓና ኣገዲሳትና ዘላ እዛ ፋይንድ ትብል ታብ እያ። ሰለስተ ታብ እየን ዘለዋ ኣብዚ። እታ ፋይንድ ትብል ታብ ንእቶ። ብድሕሪኡ ኣብዚ ሞር ትብል ዘላ ኦፕሽን ነዚኣ ክሊክ ንግበራ ማለት እዩ። ኦኬ፣ ክሊክ ምስ ገበርናያ ከም ትሪእዎ ዘለኹም ተዘርጊሕልና ኣሎ። ዝተፈላለዩ ኦፕሽንስ ኣለና ኣብዚ። ከምዚ ኢሉ ተዘርጊሑ ኣሎ ማለት እታ ዝደለናያ ቃል ከኣ ኣብዚ ተጻሒፋ መጺኣትና ኣላ ማለት እዩ። ኣቐዲምና ሰርች ስለ ዝገበርናያ እዩ። ሕጂ ኣብዚ እታ ካልኣይቲ ዘላ ሪዲንግ ሃይላይት ትብል ዘላ ሃይላይት ኦል ትብል ኣላ። ኦኬ፣ እዚኣ ሃይላይት ኦል እንድሕር ደኣ ጌርኩማ ብሙለን እተን ኤርትራ ዝብላ ቃላት ኩለን ሃይላይት ኮይነን ኣለዋ ማለት እዩ። ሕጂ መሊሰ እንድሕር ደኣ ካልእ ደልየ ንኣብነት ኣፍሪቃ እንድሕር ኢለ ጽሒፈ ከኣኒ እሞ ኣብዚ ፋይንድ እንድሕር ደኣ ኢልያ ኣፍሪቃ ዝብላ ቃላት ኩለን ኣብዚ ትደልየን ኣላ ማለት እዩ። ኦኬ፣ ሃይላይት ኦል እንድሕር ደኣ ኢልያ ከኣ እተን ኣፍሪቃ ኣፍሪቃ ዝብላ ቃላት ከኣ ሃይላይት ገይራተን ኣላ ማለት እዩ። ካልእ ንኣብነት ዘ ዝብል ቃል እንድሕር ደኣ ጽሒፈ እሞ ድማ ሃይላይት ኦል እንድሕር ደኣ ኢልያ እተን ዘ ዝብላ ቃላት ከኣ ኩለን ሃይላይት ገይራተን ኣላ ማለት እዩ። ኦኬ፣ ሕጂ እዚኣ እዛ ናይ ሃይላይት ኦል ከምዚኣ እናገበርኩም ክትጥቀሙላ ትኽእሉ ኢኹም። ከምኡውን ክሊር ሃይላይቲንግ እንድሕር ደኣ ኢልኩማ ከኣ ብምሉእ እቲ ሃይላይት ጌርናዮ ዝነበርና ኣልጊሳትልና ኣላ ማለት እዩ። ካልእ ኸኣ ኣብዚ ፋይንድ ኢን ዝብል ኣለና። ፋይንድ ኢን ዘ ካረንት ሰሌክሽን ወይ ድማ ኢን ዘ ሜን ዶክመንት። ሕጂ ንኣብነት ኣብዚ ሰሌክት ጌርካ ጥራይ ኣብታ ሰሌክት ዝገበርካያ ንኣብነት ከርእየኩም ሲ ኣብዚኣ ጥራይ ካብዚኣ ናብዚኣ ሰሌክት ገይረ ኣለኹ። ሕጂ ኣብዚኣ ፋይንድ ኣትየ ኣድቫንስድ ፋይንድ ኢለ ኣለኹ። ሕጂ ዘ ትብል ቃል ፋይንድ ኢን ካረንት ሰሌክሽን እንድሕር ደኣ ኢለያ ካብታ ሰሌክት ዝገበርኩዋ ጥራይ ሰለስተ ዘ ዝብላ ፊደላት ከም ዘለዋ ጥራይ ተርእየኒ ኣላ ማለት እዩ። ኦኬ፣ ሕጂ ካልእ ዘ ዝብል ኣሎ፣ ብዙሕ ኣሎ፣ ግን ካብዚኣ ናብዚኣ ጥራይ ሰሌክት ስለ ዝገበርኩ ኣብታ ሰሌክት ዝገበርኩዋ ጥራይ ኣምጺኣትለይ ዘላ። እንድሕር ደኣ ሜን ዶክመንት ኢለያ ኽን ኣብ ኩሉ ብምሉኡ እዚ ዶክመንት እዚ ዘለዋ ዘ ዝብላ ቃላት ኩለን ኣምጺኣትለይ ኣላ ማለት እዩ። ስለዚ እዚኣ ንኸምኡ ይጠቕማ። ሕራይ፣ ብተወሳኺ ኣብዚ ታሕቲ ኸኣ እንታይ ኣለና? ሰርች ዳውን ኢልና ኣሎ። ሕራይ፣ ማች ኬዝ ዝብል ኣሎ ኣብዚ። ማች ኬዝ እንድሕር ደኣ ኢልና ዋላ እቲ ዓይነት ኣጸሓሕፋ እውን ከም ዘለዎ ጌራ ልክዕ ንዓ ዝመስል ጥራይ ተምጻልና ማለት እዩ። ትሪእዎ ኣለኹም? እዚ ሕጂ ኩለን ስሞል ሌተር ስለ ዘለዋ ማለት እዩ። ንኣብነት እዚኣ እንድሕር ደኣ ካፒታል ሌተር ጌረ ዘ እንድሕር ደኣ ጽሒፈ ክሊር ሃይላይት እሞ ክብሎ እየ። ሃይላይት ኦል እንድሕር ደኣ ኢለያ ትሪእዎ ኣለኹም? ዘ ዝብላ ቃላት ኣለዋ፣ ግን እዛ ማች ኬዝ ትብል ጌርያ ስለ ዘለኹ እዛ ቲ ካፒታል ዘለዋ ዘ ጥራይ እያ ትደሊ ማለት እዩ። ሕጂ ከምኡ ዓይነት ጽሕፈት ስለ ዘየለ ኣብዚ ወላ ሓንቲ ኣይረኸበትን ኣላ ማለት እዩ። ተረዲኣትኩም? ሕጂ እዚኣ ኸኣ እታ ዲፈረንስ ክትፈልጥዋ ዘለኩም። ማች ኬዝ እንድሕር ደኣ ኢልኩማ ልክዕ እቲ ዓይነት ኣጸሓሕፋ ጌራ እያ ተምጻልካ። ንኣብነት ኤሪትሪያ ኢለ እንድሕር ደኣ ጽሒፈ ኣነሲ ካፒታል ኢ ገይረ ኣለኹ፣ ትሪእዎ ኣለኹም። ሕጂ ሃይላይት ኦል እንድሕር ደኣ ገይረያ ኣብዚ፣ ሶሪ፣ ኦኬ፣ ኤሪትሪያ። ኤሪትሪያ ኢለ ኣብዚ ማች ፋይንድ ኢን ዘ ሜን ዶክመንት ኢለ ኣለኹ። ሕጂ ኤሪትሪያ ዝብል ሕጂ እዛ ማች ኬዝ ትብል ዘላ ስለ ዘእተኽዋ ኣብዚኣ ትሪእዋ ኣለኹም ስሞል ሌተር ኤርትራ ኣላ፣ እተን ካልኦት ከዓ ካፒታል ሌተር ኤሪትሪያ እየን ዘለዋ። ሕጂ ብምሉእ ምፅያትለይ ኣላ ማለት እዩ። እዚኣ እንድሕር ደኣ ማች ኬዝ ኢለ እንድሕር ደኣ ፋይንድ ኢለያ ግን ነታ ስሞል ሌተር ኢ ዘላታ ንዓ ጥራይ ኣምፅያትለይ ኣላ ማለት እዩ። ስለዚ እዚኣ ሓንቲ ክትፈልጥዋ ዘለኩም ኦፕሽን እያ ማለት እዩ። ራይት፣ እተን ቀንዲ ኣገደስቲ እዚኤን እየን ማለት እዩ። ፋይንድ ኔክስት እናበልካ ከዓኒ ሓደ ብሓደ ክትሪኦ እንድሕር ደኣ ደሊኻ ከምዚኣ ፋይንድ ኔክስት እናበልካ ኩለን ክትሪኤን ትኽእል ኢኻ ማለት እዩ። ስለዚ እዚኣ ኸዓ ትጠቕመኩም እያ። ፋይንድ ኔክስት እናበልካ ድሕሪ ምስ ወዳእኹም ከዓ ኣብዚኣ ክሎዝ ትብልዋ፣ ክሎዝ ኢልካ ትወፅእ። ከምኡ እውን ነዛ ናይ ናቪጌሽን ፔን ወይ ድማ ናይዛ ፋይንድ ክሎዝ ክትገብርዋ እንድሕር ደሊኹም ከዓ ኣብዚኣ ክሎዝ ትብልዋ ማለት እዩ።